እዚ መጽ ወለዶ መጽዩሎ ተንሱ በዓጀብ ይቀበሎ ሃይ በትዝርድኡ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕፀቦ ነብላዓዮ ነስትዮ ነፅግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ክዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ሰላም ምንቲ ዓናን ኣብ መላእ ዓለምኩምኩም ብመገዲ ሳተላይት ቴሌቭዥን ኤሪሳት ከምኡ ድማ ብመገዲ ናይ ዩቱብ ቻነልና ኣብ መስትያት ቤትና ምሳና ዘለኹም ክቡራት ተኸታተልትና ሎሚ ሶኒ 18 ግንቦት 2020 ንስደተኛታት ዝምልከት ምስ ክልተ ኣብቲ ስራሕ ዝነጥፉ ዘለዉ ማለት ቴድሮስ መልኣከን ከሰተ በራኽን ካብ ዴንማርክን ካብ ኣሜሪካን ምሳይ ዓዲመዮም ኣለኹ ከተከታተሉና ብክብሪ ንዕድም ከሰተ መጀመርያ ምናልባት ብኣኻ ክንጀምር መጀመርያ ነዚ ዕላል ክንገብር ፈቓደኛ ስለዝኾንካ ካብ ልቢ የመስግነካ እንታይ ኹም ክትገብሩ ፀኒሕኩም ክሳብ ሕጂ ድሕሪዚ ናይ ኮሮና ቫይረስ ኣብ ዓለም ምቕልቃሉ እንታይ ዓይነት ስራሕ ኢኹም ብሓፈሻ ክተካይዱ ፀኒሕኩም ይቐኒቀይ ክብራብ ሓወይ ስለቲ ስለ ዕድሜኻን ንመስያት ቤትናን ብዓብዩ ከዓ ስንኩሎም ተዓዘብቲ ከዓ ከመስግነካ ይፈቱ ስለዚ ዕድል እዚ ንሕና እንታይ ኢና ክንገብር ፀኒሕና እቲ ብፍላይ ከዓ ብዓብዩ ክስፋሕፋሕ ንትጀመረ እዚ ሕማም ኮሮና ቫይረስ ኮቪድ-19 ዝበሃል ንሕና ኣብዚ ምዕራብ ሃገር ከማ ክሳብ ክንዝተሸገርና ስኢተን ብፍላይ እቶም ኣብ ውሽጢ ዓዲ ዘለውን ኣብ ከባቢ ኤን ዘለውን ኣብተን ማዓስከራት ክሳብ ክንደይ ክሽገሩ ከም ዝኽእል ምግማቱ ዘሸግር ስለዘይኮነ ብቐጥታ ንዕኡ ክንሰርሖ ሓይሊ ዕማም ተዳልዩ ዝተፈላለዩ ዲፓርትመንታት ሃልይዋ ገንዘብ ኣብ ምውፃእን ንዝተዋፀአ ገንዘብ ከዓ ከነማቐርሖ ኣብ ምጅማር ኢና ደለና ማለት እዩ ፅቡቅ ቴድሮስ ብወገንካ እንታይ ኣብ እንታይ ኢኻ ክትቀሳቀስ ፀኒሕካ ክሳብ ሕጂ መጀመርያ ነዚ ዕድል ሂብኩም ነዚ ዝካየድ ዘሎ ካብ ህዝቢ ናብ ህዝቢ ዝኾነ ደገፍ ክትፍንዎ ስለ ዕድል ድሃብኩምና ክብራብ ንዓኻ ብዓብዩኻ ንመስትያት ቤትና ነመስግን ንፈቱ ከም ዝፍለጥ ናይ ኮሮና ቫይረስ ካብ ዝጅመር ነጆ ኣብ ዓለም ዓብይን ከቢድን ፀቕጥን ገይሩ ኣይኮነን ንሳልሳይ ዓለም ንቐዳማይ ዓለም ኣንቀጥቂጡ ደሎ ሕማም እዩ ነዚ ንምብዳህ ከዓ ኩሉ ሰብ ኢደኢድካ ኢሉ ክብገስን ክፅዕረሉን ዘለዎ ስለዝኾነ ብፍላይ ነዚ ንሕና ዘለናዮ ኣብ ኩሉ ኣብ ምዕራብ ኣብ ወፃኢ ንቕመጥ ደለና እቲ ፅላል ናይ ሕክምና ዝበሃል ብዓብኡ ብዝሰልጠነ መገዲ እኳ ክቋወሙ ክምክቶ ደይከኣለ ነቲ ኣብ ማዓስከራት ኣብ ፍቕሉ በረኻታት ዘሎ ህዝቢ ሓው ህዝቢ ኤርትራ ንዕኡ ንክሕገዝ ወይ ከዓ ነዚ ዘሎ ለበዳ ብኸመይ ጌርካ ስጋብ ዝኾነ መፍትሒ ዝመፅእ እቲ ሽግር ብኸመይ ክንፈትሖ ንኽእል ብዝብል ኣምር እዚ ተበጊሱ ዘሎ ናይ ምውፃእ ወይ ከዓ ናይ ሓገዝ መስርሕ ብኸመይ ፅፉፍ ብዝኾነ መገዱ ብዝሓለወ ብዘየማትእ ብዘየጠማምት መገዲ ነቲ ህዝቢ ክማቐራሕ ይኽእል ብዝብል ዝተፈላለየ ጉጅለታት ተመስሪተን ኣብ መስርሕ ንርከብ ኣለና። ፅቡቅ እሞ ከሰተ ምናልባት እቲ ናይ ምውፃእ መስርሕ ብኸመይ መገዲ ኢኹም ክተካይድዎ ፀኒሕኩም ማለት ሰባት ብኸመይ መገዲ እዮም ከዋፅኡ ፀኒሖም ክሳብ ሕጂ ክሳብ ሕጂ እቲ መብዛሕቱ መጀመርታት ጀመርናዮ ናይ ጎፋንድሚ ዝብል ኣካውንት ናይ መእከቢ ገንዘብ ተኸፊቱ ኣብኡ ከዓኒ ብፍላይ ኣብዚ ብጣዕሚ ፅቡቅ ከስምረሉ ዝደሊ ሓደ ዓበ ዓወት ዋላ ክቲ መጀመርታ ዝተገብረ ነገር እንታይ እዩ ኣብ ሓደ እዋን ኣብ ልቢ ብዙሓት ስለዝነበረ ዝሕቶ እዚ ብዝተፈላለየ ተጀሚሩ ማለት እቲ ጎፋንድሚ ሕጂ ኣብኡ ኣብ መጀመርታ ስራሕ ዝሰራሕናዮ እንተደ ሓልዩ ኣብቲ ምውሃድ ንዕኡ ማለት እዩ ምክንያቱ ንሓደ ዕላማ ተጠቀምቲ ሓደ ክሳብ ዝኽእሉ ካብ ዝተዋፅእ ተዋፅኡ
ናይ ሓባር መማቃርሒት ጉጅለ ወይ ከዓ ዲስፐርስመንት ቲም ኣቂምና ማለት እዩ። ብፍላይ ምስ ናይ ኢሲሲ ግሎባል ይኣክልን ናይ ኢሲሲን ወይ ከዓ ኤርትራን ኮሚኒቲ ኮኔክሽንስ ዝበሃሉ እዚአን ክልቲአን ብሓደ ሓንቲ ግሩፕ ቆይማ እታ መማቃርሒት ካብ ኩሉን ሃገራት ናይተን ናይ ግሎባል ይኣክል ዘለዋ ዝተዋፅኡን ካብ ኣባላት ናይ ኢሲሲ ዘለዋ እዚ ኣቂምና ማለት እዩ። ሕጂ ብዚ ብኡ ብቲ ጎፋንድሚ ነይሩ ካልእ ተወሳኺ ከዓ ከተማታት ኣብ በቦትኡ ዘለዋ ንኣብነት ኣብ ኣሜሪካ ዘለዋ 41 ከተማታት ተጠርኒፈን ዘለዋ ኣብቲ ናይ ይኣክል ጥራሕ ደይኮና ዋላ ካልኦት እውን ክሕወሳ እውን ፈቂድና ብዓብዩ ካእቲ ናይ ግሎባል ከዓኒ ኣብ ተን ሽዱሽተ ካልኦት ዝተረፈ ሃገራት እውን ንሳቶም ውን ኣብ ከከተማኦም ጉዳቤታት እናተገብረ በቃ ብፍላይ ከዓ ኣብዚ ግዜ እዚ ተኣኪብካ ክትካይደሉ ኣብዘይትኽእል እዋን ከሎ ግን ብዙም ሚቲንግ እንዳተገብረ ድዩ ብቴሌኮንፈረንስ እንዳተገብረ ድዩ ብዳይረክት ናብቲ ናይ ባንክ ሕሳብ ዝኣትወሉ መገድታት ተገይሩ ሕጂ ብጣዕሚ ዘገርመካ ኢንስፓየር ዝገብረካ ነገራት እዩ ማለት እዩ። ምስቲ ኩሉ ብድሆታት ናይዚ ሕጂ ናይ ኮቪድ-19 ናይ ምንቅስቃስ ሽግር ዘሎ ክሳብ ክንዲዚ ኣብ ሓፂር እዋን ክሳብ ክንዲዚ ትሰብ እውን ክዋፅእ ከሎ ብጣዕሚ ገንዘቡ ጥራሕ ዘይኮነ ልቡ እውን ከምዝሃበና ኢና ንርኢ ማለት እዩ። ቅድሚ ገንዘቡ ንልቡ ስለዝሃበና እዩ ነገራት ዝኮይኑ ኢልና ብጣዕሚ ከመስግን ፈልጡ በዛ ኣጋጣሚ ክንደይ ዝኣክል ገንዘብ ክሳብ ሕጂ ተዋፅኡ ኣሎ ነቶም ኣብ ማዓስከር ስደተኛታት ዝርከቡ ኤርትራውያን ሓገዝ ዝውዕል ማለት እዩ? ሕጂ ክሳብ ሕጂ ተዋፅኡ ዘሎ ማለት ካብ መዓልቲ ናብ መዓልቲ ወይ ካብ ሰዓት ሰዓት ስለዝቀያየር ግን ሓርፋፍ ግምትክን ልዕሊ 430-450 ከባቢ ሽሕ ከም ተዋፀአ እምነት ኣለኒ። ናይዚ ከዓኒ ከባቢ 130,000 ድሮ ኣብ ባጀት ኣትዩ ናብ ኢትዮጵያን ናብ ሱዳንን ብፍላይ ናብ ኢትዮጵያ ናብቲ ናብ ናይ ትግራይ ሴክሽን ዘሎ ኣብተን ኣርባዕተ ማዓስከራትን ኣብ ሱዳን ከዓ ኣብ ሸግራይብን ኣብ እምጉርጉርን ክዝርጋሕ ኦልሬዲ እቲ ፕሮጀክት ፀዲቁ ኣብ መስራሕ ኣሎ። ሕጂ ከዓ ኣክቲቭሊ ንሰርሓሉ ዘለና ኣብቲ ናይ ዓፋር ክልል ዘለዋ ክልተ ዓበይቲ ማዓስከራት ብዙሓት ኤርትራውያን ኣሕዋትና ዘለዎ ምስኣቶም ውን ድሮ ሰለስተ ፕሮጀክት ፕሮፖዛል ተቐቢልና ካብቶም መሻርክቲ ናብቲ ከባቢ ከይዶም ነቲ ቦታ ነቲ እንታይ ይበሃል ክዝርግሑ ዝኽእሉ እሳ ከዓ ምፅደቕ ኣለና ማለት እዩ። ስለዚ ኣብ መወዳእታ ስቴጅ ኣላ ናይ ዓፋር እታ ትቕፅል ናይ ዓፋር እያ ማለት እዩ። ድሕሪ እውን ናይ ሊብያ ገለ እናበለና ክንከይድ ኢና ማለት እዩ። ስለዚ ኣብዚ ሎ ዳርጋ ክሳብ ሕጂ 130,000 ዝኸውን በቲ ባጀት ፀዲቁ ኣብ ምዝርግሑ ነቲ ገንዘብ እቲ ኣለና ናይ ዓፋር ምስ ወሰኽና ኣሉ ከዓ ክጋማገኒ ማለት ኢና። ፅቡቅ። ምናልባት ቴድሮስ ኣብ ኣውሮጳ ስለ ዘለካ ብዙሓት ሰባት ናብ መስትያት ቤትና በብእዋኑ ደብዳቤታት ይፅሕፉልና፣ ኢሜይል ይፅሕፉልና ወይ ኮመንት ይህቡና። ብወገና ዕሩኽ ኮይና ወይ ድማ ደቂ ሓደ መሳርሕቲ ዲና ወይ ደቂ ሓደ ከባቢ ዲና ተኣኪብና ሲ ነዚ ናይ ስደተኛታት ዝውዕሉ ዘሎ ሓገዝ ገንዘብ ኣዋፂእና ግን ብከመይ ከም ንሰዶ ኣይንፈልጥን ዘለና፣ ከመይ ኢና ክንገብሮ፣ ናብ መን ኢና ክንሰዶ፣ መን ኮንታክት ዝገብረና እንዳበሉ ብዙሕ ሕቶታት ይሓቱና እዮም እሞ ምናልባት ስኻትኩም ሕጂ ብዝመፂኹም ከለኹም ከመይ ገረም እዮም ክረኽቡኹም ዝኽእሉ፣ ናበኦም ክሰድዎ እቲ ገንዘብ መን እዩ ሓላፍነት ዝወስድ ዘሎ? ብሓፈሻ እዚ ዓይነት ፀገም ኣብ ኩሉ ዋላ ኣብቲ ዘለናዮ ከባቢ እውን ዝረአ እዩ። ምስቲ ድሩት ምንቅስቃስ ዝቐነየ ሕጂ እዩ ብደረጃታት ኣብ ኣውሮጳ ዝፍታሕ ደሎ እምበር ኣብ ኩሉ ኣውሮጳ ምዕጋት ወይ ከዓ ሎክዳውን እዩ ነይሩ ኣብ መብዛሕትኡ ከተማታት ኣብ መብዛሕትኡ ዓድታት ካብ ዓዲ ናብ ዓዲ ይፈላለዩ። ኣብ በዓል ስፔን ጥልያን ጠቕላላ ምዕፃው ነይሩ። ኣብ በዓል ፈረንሳ ውን ከምኡ። ኣብ በዓል ዴንማርክ፣ ኖርዌይ፣ ስዊድን እኳ ጠቕላላ ይዓፀውን ግን ብመጠኑ ነይሩ ኣብ ኖርዌይን ኣብ ዴንማርክን ኣብ በዓል ሆላንድን ከምኡ። እንታይ እዩ እቲ ሓበሬታ ጉድለት ሓበሬታ ኣለ ኩልግዜ ከምዚ ዓይነት ነገር ክፍጠር ከሎ እቲ ሰብ ከምቲ ሓውና ከሰተ ዝበሎ ካብ ልቡ እዩ ክሕግዝ ተበጊሱ
ኩሉ ሰብ ኣብ ገዝኡ ስለዝኾነ እቲ ሓበሬታታት በዚ ሕጂ ዘሎ ማስ ሚድያ ቀፃሊ እዩ ዝበፅሕ። ስለዚ እቲ ሰብን ኣክሽን ክወስድ ሲ እንታይ ሽሙ ይበለን ንድሕሪታ ይበለን እንታይ እዩ ናብታ ቀንዲ ሕቶካ ክምለስ ኣብ ኩለን ሃገራት ብፍላይ ኣብዚ ሕጂ እዋን ናይ የኣክል ኮሚኒቲ ተፈጢሩ ብዓብዪ ብንእሽተይ ደረጃ ይንቀሳቀስ ኣሎ። ብሓፈሻ ከዓ ኣብዚ ቀረባ እዋን ግሎባል የኣክል ተመስሪቱ ኣሎ። እንታይ እዩ እቲ ሰብ ኣብ ከባቢኡ ንዘሎ ናይ የኣክል ኮሚኒቲ እንድሕር ተወኪሱ እሶም እቲ መገዲ ክሕብርዎም እዮም። ብዝያዳ ግን ኣብቲ ጎንፈንድሚ እውን ብቀሊሉ እንድሕር ሰዲዶም እታ ዝሓፀረት መገዲ ኩሉ ሰብ ብኢንተርነት እንድሕር ሰዲድዎ እቲ ውሑስ መገድን እቲ ብሓፈሻ ደየድክብ መገድን እሱ ኢለ ክሕብር ደሊ። ጥቡቅ። ምናልባት ኣብዚኣ ከሰተ ከዓ ክትሕግዘኒ ኢኻ። ምክንያቱ ኣብ ኤሮጳ እንታይ ፀገም ኣሎ፣ ብዙሕ ኣብ ኤሮጳ ዝነብር ኤርትራዊ ናይ ክረዲት ካርድ ተጠቃሚ ይኮነን። ኣብቲ ጎፋውንድሚ ሓገዝ ክተበርክት እንድሕር ደሊኻ ከዓ ክረዲት ካርድ ወይ ፔይፓል ወይ ከምኡ ዓይነት ነገራት እዩ ዝሓተካ ሞ እቲ ሕብረተሰብ ናይ ኤርትራ ክሳብ ሕጂ ብዙሕ ኣብቲ ናይ ኦንላይን ነገራት ብዙሕ ኣይፀቐጠን ዘሎሞኒ ምናልባት ካልእ መገድታት እንድሕር ተዳልዩ ኮይኑ ከዓ ከሰተ እስኪ ኣብኻ ፅብቕቲ የቀኒለ ኣይ ቲንክ እዚኣ ብጣዕሚ ኣገዳሲ ፍርቲኣ መፅያትና እውን ኣላ ብተደጋጋሚ ናባና ዝበፅሕት እውን ኣላ ገሊኦም ዋላፍቲ ናይ ጎፋንድሚ ከይዶም በዚ ክንህብ ኣይንክእል ኢና ካልእ ኣማራፂ ኣለኩም ድዩ ዝበሉ እውን ኣለው። ብፍላይ ዋላ ምስቲ ብፍላይ ካብ ኣብ ኤሮጳ ዘሎ ኣሕዋትና ማለት እዩ እቲ ዝሽግር እዚ ከም ዘሎ ይርዳእካ እዩ። ሕጂ እንታይ ኢና ንገብር ኣብዚኣ እውን ዋላ ኣብ ነዚኣ ኣብ ታሕቲ ናይዛ ቪድዮ እዚኣ እውን እዚ ነገራት እዚ ከነውፅኦ ፅቡቅ እዩ ኢለ ይሓስብ። እዛ ኢሜል ኣላትና ኢሪኣክል ፋውንዴሽን ካም ትብል @gmail.com ትብል። እዛ በዛ ኢሪኣክል ፋውንዴሽን @gmail.com ዝኾነ ይኹን ሰብ በዚኣ እንተ ደኣ ሰዲድልና ኣነስ ኣብዚ ቦታ ዘለኹ ብፍላይ ሕጂ እቲ ብጣዕሚ ልብካ ዝትንክፈካ ገሊኦም ዕቁብ ኢሎም ዘዋፅዎ ኣለው፣ ገሊኦም ብናይ ከባቢኦም ዘዋፅዎ ኣለው፣ ገሊኦም ዝተፈላለየ እስኪ ኣሕዋትና ክንሕግዝ ኢሎም ዘዋፅዎ ፀንሑ ሞ እዚ ምስ ረኣዩ ዳኣተው ኣለው። ገሊኦም ውን ነቲ ብፍላይ ኣዝዩ ተስፋ ዝበካ ብዚ እውን ነቲ በቃ ንከባቢና ኢሎም ዝሓስብዎ ንሳቶም ተጠቂዑ ዘሎ ዝበልዎ ከዋፅኡ ፀኒሖም እሞ ንስኻትኩም ሲ ንዓቶም ጥራሕ ደይኮንኩም ንዕኦምን ኣብ ዝናትኩም ፕላን ኣተውቲ ስለጌርኩሞም ስለ ዘለኹም ምክንያቱ ንኩሉ ኤርትራዊ ኣብቲ ማዓስከራት ዘሎ ብዘን ዝጠቀስኮን ሃገራት ደሎ እቲ ውብትናትና ማለት እዩ ማዓስከር ተዳሃሉ ሕጂ ከምዚ ተዳሃሉ ንስኩም ትበፅሖ ስለ ዘለኹም ስተን ኣኪና ንድልና ገንዘብን ሞንሕና ክንሰደድኩም ዝብሉና ውን ኣሎ ማለት ሕጂ ነዚ በታ ኢሜል ሰዲዶምብልና ብቐጥታ ክንሕብሮም ንክእል ኢና። ካልኣይ ከዓ እታ ናይ ባንኪ ሒሳብና እውን ኣብታ ኣብዚኣ ኮመንት ሴክሽን ሪኦም ኣብኣ እውን ብቐጥታ ውን ናብቲ ባንክ ውን ክእትዉ ይኽእሉ እዮም ማለት እዩ። ስለዚ እዚአን ክብል ይደሊ ማለት እዩ ብጀካቲ ብጎፋንድሚ ምናልባት ናይ ክረዲት ካርድ ናይ ገለ ካልእ ሽግራት ትረሃሉ እዩ እወ ምናልባት እንተደኣ ኣብቲ እዘን ከተማታት እዚኣትን ወይ እቶም ዘለዎ ከተማ ድዩ ዘለዎ ሃገር ኣብዚ ጥርናፈ እዚ ናይ ግሎባል ኣክል ደኣተዎ እንተ ኮይኑ ከዓ እዚ ናይ ግሎባል ኣክል ክጥራሕ ኣይኮነን። እዚ ንኩሉ ኤርትራዊ ክሕግዝ ኢሉ ድተለዓዓለ ንሕና ጥጡሕ ዝኮነ ባይታ ክንገብረሉ ኢና ንደሊ ማለት እዩ። ስለዚ ምናልባት ተሃገሮም እተዘይኣትያ ወይ ተከተሞም እንተዘይ ኣብዚ ጥርናፈ ተዘይኣትዩ ናይ ግዲ ናብዚ ጥርናፈ ዝክህሉ ማለት ኣለዎ ማለት ኣይኮነን እንተ ኣንሳቶም ንሕዋቶም ክሕግዙ ኮይኑ ማለት ስለዚ ክንተሓበር ኢና ማለት እዩ። ፅቡቅ። ቴድሮስ፣ እዚ ሓገዛት ተኣኪቡ ዘሎ ካብዚ ዝተኣከበ ዝተዋፀአ ገንዘብ ቀንዲ ተረባሕቲ ዝኮኑ ኣበይ ዘለዉ ስደተኛታት እዮም? ኣብ ኢትዮጵያ ጥራሕ ዘለዉ ድዮም ወላ ኣብ ካልእ ዘለዉ እውን ኣብ ፕሮግራም ዝኣተው ኣለዉ? ብሓፈሻ እቲ ሓገዝ ንኩሎም ኣብ ማዓስከር ስደተኛታት ኣብ ዝተፈላለየ ሃገራት ዘለዉ እዩ። እቲ ፀገም ግን ከመይ ጌርካ ብውሑስ መገዲ ይበፅሖም እዩ እምበር ድፈላለየ ነገር ኣይኮነን።
ንኣብነት ኣብ ኢትዮጵያ ኣብ 2-3 ሕጂውን ራብዒ ተረኺብና ኣለና በዚ ናይ ዓፋር ወገን ደሎ ኣብኡ ዘሎ ማዓስከራት ኣለው። ኣብ ሱዳን ኣብ 2-3 ተፈላለዩ ማዓስከራት ኣለው። ኣብ ሊብያ እውን ኣለው። ብሓፈሻ ነቶም ኣብ ማዓስከራት ዘለው ድኾነ ዓይነት ፅላል ናይ ሕክምና ዘይብሎም እሞ ከዓ ሓገዝ ዘድልዮም ብዝያዳ ከዓ ከይተጠቕሱ ዳሓልፉ ኣብ ተፈላለዩ ማዓስከራት ኣብዞም ዝጠቐስናዮም ከዓ ብዝያዳ ድርብ ሕማም ሒዞም ዝኸዱሎ ከበድቲ ሕማማት ከም በዓል ሽኮርያ ወይ ኣለካ ምስ ክሮኒካዊ ሕማማት ዝበሃልሎ ንኩሉ ኣብ ግምት ዘእተወ እዩ። ህፃናት ኣለው፣ ኣዴታት ኣለዋ፣ ብዕድመ ዝሸምገሉ ኣለው። እቲ ሕማም ከምቲ ስጋብ ሕጂ ተፀኒዑን ኣፈናዊ ግምታት እውን መፅናዕትን ዘሎ ንዓበይቲ ደጥቅዕ ሕማም ስለ ዝኾነ ኣብቶም ዓበይቲ ከዓ ምስቲ ዘሎ ናይ ሕሰም ናብራ ተወሳኺ ተደረብቲ ሕማማት ሒዞም ዝፀንሑ ሰባት ክህሉ ይኽእሉ። ግን ብሓፈሻ ናብታ ሕቶካ ክምለስ ኣብ ኩሉ ኢድና ክኣትዎ ዝኽእል ማዓስከራት ኢና ከነብፅሕ ንደሊ ውሑስ ብዝኾነ መንገዲ። ፅቡቅ እሞ ከሰተ እቲ ሓገዛት ክተበርክቱ ከለኹም እዚ ሕጂ ብዛዕባ ኮሮና ቫይረስ እንድዩ ኣምፂዎ እቲ ናይ ምትሕግጋዝ መድረኽ ሕጂ እቲ ሓገዛት ንሕክምናዊ መዓላ ጥራሕ ድዩ ዝውዕል? ማለት ከም ማስክ ወይ እዚ ጓንቲ ወይ ዝተፈላለዩ ናይ ኣፋውስ ነገራት ጥራሕ ዲኹም ክትሕግዙ መዲብኩም ዘለኹም ዋላስ ብቁጠባ ንዝደኸሙ ሓገዝ ንዘድልዮም ስደተኛታት እውን ክትሕግዙሉ ኢኹም? ማለት ኣብ ምንታይ ኢኹ ውዕልቲ ዝኽሉ ገንዘብ ተዋፅኡ ዘሎ? ፅቡቅ ሕቶ እዩ። ሕጂ ንሕና መጀመርታ ሓደ ንፁር ክንገብሮ ዘለና እቲ ነዚ ገንዘብ ከነዋፅእ ከለና እቲ ዝበልናዮ መጀመርታ ኣብ ማዓስከር ስደተኛታት ንዘለዉ ማለት እዩ። ሕጂ ብዙሕ ጠለባት እውን ይመፃና እዩ ይርዳእና እዩ ከዓ ብዙሕ ህዝብና እውን ኣብ ዝተፈላለየ ከተማታት ኮይኑ ተሸጊርኩም ዘሎ ክሳብ ሕጂ እቲ ዝዋፃእ ዘሎ ገንዘብ እተን ክበፅሓ ተባሂለን ዘለዋ ኣብ ማዓስከራት ስደተኛታት ንዘለዉ እዩ ማለት እዩ። ምናልባት ሓድሽ ተኣኪቡ ሓድሽ ኣሰራርሓ እንተደኣ ማለት ክፀድቕ ኣለዎ ተባሂሉ ካልእ ተራእዩ ክግበር ክኣል ክኾን ሕጂ ሳንፅር ክትኮን ማለት እዩ። ምክንያቱ ኣብ ከተማታት ኣብ ኣዲስ ኣበባ ተሸገሩ ክህሉ ይኽእሉ እዮም፣ ኣብ መቐለ ተሸገሩ ክህሉ ይኽእሉ እዮም፣ ወይ ኣብ ካርቱም ተሸገሩ ክህሉ ይኽእሉ እዮም። እታ ቀንዲ እንታይ ዝበሃልና ዘላ ኣብዛ ግዜ እዚኣ ነቶም ኣዝዮም ተሸጊሮም ዘለዉ ዝበልናዮም እቶም ኣብ ማዓስከራት ዘለዎ እዮም ማለት እዩ። ሕጂ እዚ ከዓ ንፈለጥ ኢና ንሕና ኩሉ ፀገም ክንፈትሕ ከምዘይንኽእል በዚ። እዚ ግን ንህዝብናሲ ምሳኪ ኣለና ንእሽተይ እዚ ሓገዝ ንህባ ዘለና ንሕናሲ ዋላ ክረኣይ ከሎ እቲ ገንዘብ ክንዝተኣኪቡ ክበሃል ከሎውን ኣዝዩ ዓብዪ ክመስል ይኽእል እዩ። ምስቲ ዘሎ ፀገም ክትሪኦ ከለካ፣ ምስቲ ዘሎ ድሌታት ክትሪኦ ከለካ ብጣዕሚ ውሑድ እዩ ማለት እዩ። ሚልዮናት ተኣኪቡ እውን ነቲ ብምሉእ እቲ ሽግር ናይቲ ህዝብና ኣብ ማዓስከራት ዘሎ ክንፈትሖ ኢና ኢልና ክንዛረብ ኣይንኽእል ኢና ማለት እዩ። እዘን እዚኣ ኮቪድ-19 ወይ ከዓ ምዚ ኮሮና ቫይረስ ዝተሓሓዝ ነገራት ኢና ንሕግዝ ዘለና ዚ ኣብዚ እውን ክበርህ ዘለዎ ናይ ምግቢ ሓገዛት ዝገበርናዮ ኣሎ ሕጂ ከምዚ ፉድ ፓኬጅ ዝተዓደልናዮ ኣሎ። እዚ ድኣ ምስ ኮሮና እንታይ ኣተሓሒዞ ዝበሃል ነገራት እውን ክህሉ ይኽእል እዩ። ሕጂ እዚ ብምንታይና እንታይ ዝበሃል ንገብሮ ብፍላይ ሕጂ ንኣብነት ኣብ እምጉርጉር ዝበሃል ኣብ 2 ማዓስከራት ኢና ንሕግዝ ዘለና ኣብ ሱዳን ኣብ ሸገራይ ብን ኣብ እምጉርጉር ክሳብ ሕጂ ኣብ እምጉርጉር ጥራሕ ኢና ዘርጊሕና ዘለና። ኣብ ሸገራይ ክንዝርግሕ እዩ ነይሩ ዝሓለፈ ሰሙን መደብና ምስቲ ኣብ ከሰላት ተፈጢሩ ዘሎ ዘይምርግጋእ ግን ቁሩብ ተዓናቂፎም ኣለው እቶም ኣሕዋትና ዝዝርግሑ ቦታ ብዛዓበየ ግን ኣብ ሸገራይ ብምዝርጋሕ እቲ መደባትና ዘሎ። ኣብ ኢትዮጵያ እውን ልዕሊ 2,186 ዝኾኑ ናይ ርኡይ ዝኾነ ናይ ሓዳር ሕማም ሽግር ዘለዎም ብፍላይ ከዓ እዚ ሕማም እዚ ንዓበይትን ነቶም ሓዳር ሕማም ዘለዎም ዝያዳ ስለ ዘጥቅዕ ንዓኣቶም ፕሮቴክት ንክኾኑ ንክንከናኸሎም ንዕቦም ተባሂሉ ተወሳኺ ናይ ምግቢ ናይ ኒትሪሽን ሓገዛት ይወሃብ ኣሎ ማለት እዩ። ሕጂ ፅባሕ ሰሉስ እውን ተስፋ ጌርናሉ ዘለና ኣብ ማዓስከር ሽመልባን ድሕሪ እውን ረቡዕ ኣብ ሕፃፀን ምዝርጋሕ ክጅመር እዩ እዚ ንብሎ ዘለና። ብዓብኡ ከዓ ዓብ ካምፔይን እውን ኣሎ ነዚ
ንምብዳህ ነቲ ሰባት ንምንቃሕ ማለት እዩ ኣብ ኩለን ኣብተን ኣርባዕተ ማዓስከራት ብዓብዪ ከዓ ዋላ እውን ከኣት ደይተፈቐዶም ዘለዉ ኣብ እዚ ምስ ምዕፃው እዚ ማዓስከራት እውን ንዓኣቶም ውን ኣብ ግምትና ኣለዉ ማለት እዩ ስለዚ እቲ ንገብሮ ዘለና ብጀካ እቲ ማስክን ሃንድ ሳኒታይዘርን ምሃብ ናይ ሳምናን ናይ ካልእ ነገራትን ምሃብ ምስኡ ዝኸይድ ማለት እዩ ምስ ሕማም ዝተተሓሓዘ ነገራት ከምዝበልክዎ ናይ ምግቢ ደገፍ ብዓብዪ ከዓ እቲ ናይ ምንቃሕ ደገፍ ሕጂ ማለት እዩ እቲ ኣብ ኢትዮጵያን ኣብነት ሕጂ ተመሳሳሊ እዩ ኣላብቲ ናይ ሱዳን እውን እንታይ ባሃል ገና ዘለና ማልያታት ተዳሊሎ ፍላየርስ ተዳሊሎ በረርትን ወረቀቲ ፅሑፋት ማለት እዩ ሕጂ ብቋንቋ ኩናማን ብቋንቋ ትግርኛን ተዳሊሎ ኣብቲ ብፍላይ ማዓስከር ሽመልባ ዘለዉ ብዙሓት ናይ ኩናማ ተዛረብቲ ኣሕዋትና ስለ ዘለዉ እዚ ኣብ ናይ ሱዳን ከዓ ብዓረብ ተዳሊሎ ማለት እዩ ስለዚ እንታይ እዩ እዚ እስኹ ዝርጋሕዩ ስፒከራት ተዳልዩ ናብ ኩለን ማዓስከራት ዝተፈላለየ ሙዚቃን ዝተፈላለየ ንዕኡ ዘዋዓውዕ ነገራት ብዛዕባ ሕማም ዝነግር ከመይ ገይሮም ክከላኸልዎ ከም ዘለዎም እንታይ ክገብሩ ዘለዎም ዝብል ሙሉእ መዓልቲ ተወሊዑ ዝውዕል ነገራት ኣሎ ዓበይቲ ባነራት እውን ተዳልዩሎ ናብ ማዓስከር ክኣቱ ከሎን ኣብተን ብሎካት መቃቂሎም ከዓ ነናእሽቱ ባነራት ኣዳልዮም ኣሎ ኮታሲ ነቲ ህዝብና ንሕና እቲ ሕማም ከይኣተዎ ከሎ ዝከኣለና ገይርና ኣንቂሕና ድዩ ዘድልዮ ሓገዛት ሂብና ንምክልኻሉ እዩ ማለት እዩ ዝዓበይ ክንገብሮ ንኽእል ኣብ ምክልኻል እዩ እቲ ሕማም ምስኣተወ ክንገብሮ ንኽእል ድሩት ነገር ክኸውን ንኽእል እዩ ማለት እዩ ስለዚ ነዚ ይመስል ብሓፈሻ ስእሊ ማለት እዩ ኣብዚኣ ምናልባት ከይጠቀስኮ ክሓልፍ ደደሊ ኢድኩም ተሓፀቡ ዝብል ሕጂ ተሓደ ቀዳማይ እንታይ ዝበሃል ብዙሓት ማዓስከራትና ናይ ማይ ሽግር ኣለዎ ሽግር ምፍታሕ ንሳተፍ ኣለና ማለት እዩ ኣብ ሱዳን ሕጂ ናይ ብሓንሳብ ንማይ ክዕቀሉ ወስዱ ኢሎም ኣብ ሓደ ቦታ ብዙሓት ስለ ዝእከቡ ንዕኡ እንታይ ባሃል ንምግባር ንዕኡ ቅሩብ ንምጉዳል ክቡኡ ክመፅእ ዝኽእል ሳዕብን ነናእሽቱ ናይ ማይ ኮንቴነራት ናይ ምዕዳል ኣሎ ሓደ 2,000 ዝኸውን ማለት እዩ ኣብ ትግራይ ኣብ ሓደ ማዓስከር እውን ናይ ማይ ሽግር ከም ዘሎ ተነጊርና ንዕኡ ከዓ ናይ ሓደ 2 ወርሒ ዝኸውን ንማይ ዝረኽብሉ ናቱ ሓገዛት ክንገብር እውን ኣብ ምድላዋት ኣለና ማለት እዩ ስለዚ ስፍሕ ዝበለ እዩ ኩሉ ግን ምዚ ነዚ ሕማም ንምክልኻል ዝተተሓሓዘ ነገር ማለት እዩ እዋ ብጣዕሚ ፅቡቅ ስራሕ እዩ ቴድሮስ ምናልባት ናይ ኔትወርክ ፀገማት ኣጋጢሙካ ፀኒሑ ተመሊስካ ኣለካ ሕጂ ግን ፅቡቅ ነገር እዩ ንኣብነት ከምዚ ሓውና ከሰተ ክገልፀልና ዝፀንሐ እቲ ሓገዛት ድሮ ኣብ ሱዳን ተጀሚሩ ሕጂ እውን ኣብ ኢትዮጵያ እውን ክቕፅል እዩ መንግስትታት ሱዳንን ኢትዮጵያን ኣብዚ ጉዳይ ብከመይ ምትሕበባር የርእዩ ማለት ቀሊል ኣይኮነን ሓገዝ ክተበርክት ፅቡቅ ነገር እዩ ግን ብኣፍልጦን ብፍቓድን ብድሌትን ኣብቲ ሃገር ዘሎ መንግስቲ እውን ክኸውን ስለ ዘለዎ ከመይ እዩ ትምትሕብባር ዘሎ ንዓድያ ትሕቶ ቴድሮስ ይበ ነረ ግን ኣይሰማዓኒ መስለ ሰሚዐ ኣለኹ ዝያዳ መብርህ ክውስኽ ኣላ ኣነ ከሰተ ይመልሳ ሞ ኣራይ ከሰተ ሕጂ እንታይ እዩ ንሕና እዚ ብፍላይ ናይዚ ሕማም እዚ እቲ ሕመረት ናይዚ ሕማም እዚ ተመሓላለፊ ምዃኑ ንሓን ብጣዕሚ ብቁልጡፍ ዝመሓላለፊ ምዃኑ እዩ ማለት እዩ ግዜ ዘይ ሕማም ምዃኑ እዩ ሕጂ ምስኡ ማለት እዩ ንሕና ነተን ሃገራት እሞ ከምዚ ኣለዉ ኣሕዋትና ሞ ንዓቶም ክንሕግዞም ኣብ ከምዚ ናብ ከምዚ ክንንቀሳቀስ እሞ ፍቓድ ይወሃበና ከምዚ ኢልና ክንከየድ ከለና ብዙሕ ዝወስድ ምዃኑ ገምጊምና እዩ ማለት እዩ ስለዚ እንታይ ኢና ንሕና መሪፅና እቲ ክንሰርሓሉ ዝበልናዮ ንሕና ብኣካል ከይድና ንሕና ፍቓድ ሓቲትናን ነገራት እዚ ብፍላይ ናይቲ ናይ ምቅስቃስ ሽግር ኣሎ ብዓብዩ ከዓ ግዜ እውን ብዙሕ ክሓትት እዩ ብዙሕ ንፅራያት ክህሉ እዩ ስለዚ ንሕና በቶም ንሶም ዝፈልጥዎም ኦረዲ ኣብቲ ቦታእቲ ተቐባልነት ብዘለዎም ትካላት ምስኣቶም ተሻሪክና ክንሰርሕ ኢና ንሕና መዲብና እሱ ከዓኒ ክሳብ ሕጂ ምንም ሽግራ ኣጋጠመናን በተን ሃገራት ናይ ሱዳን መንግስቲ ይኹን ናይ ኢትዮጵያ መንግስቲ ክሳብ ሕጂ ብፍላይ ከዓ ኣብ ናይ ትግራይ ክልል ምዝርጋሕ ድዳሎ ዘሎ ብፍላይ ሓንሳብ እውን ዘርጊሕና ኣለና ኣብቲ ናይ ብፍላይ ነቶም መፂኦም ኣብቲ ማዓስከራት ክኣትዉ ተኸልኪሎም ዘለዉ እቲ ኣብቲ ከባቢ ህዝቢ ዘሎ ክምግቦም ዝፀንሐ ንዓቶምን
ንገለ ካብኣቶም ዝኾነ ሓገዛት ተገይሩ እዩ ማለት እዩ። ብፍላይ ከዓ ሪሊዝ ኤርትራን ኤሲሲን ዝተሓውስዎ ማለት እዩ። ስለዚ እቲ ሓገዝቲ እያ ክንገብር ከለና ምትሕባራት ነይሩ። ብፍላይ ንሪኦ ኣለና ኣብዛ ዓዲ ንሕና ኣብ ኣሜሪካ ኮይንና ሲ ብራሽን እዩ ዝሽየጥ ዘሎ ነገራት ማለት እዩ። እቲ ብፍላይ ኣድላይ ድላይ ዝበሃል ኣብዚ ግዜ እዚ ካብ ክልተ ንላዕሊ ክትሸየጥ ኣይትኽእልኒ ክትገዛ ኣይትኽእልኒ ካ ዝበሃለሉ ነገር እዩ። ስለዚ ብብዙሕ ገዚእና ብብዙሕ ብፍላይ ከዓ ኣብ ምንቅስቃስ ብዙሕ ኣብ ዝተደረተሉ እውን ኣብቲ ንደልዮ ቦታታት ከይዶም ክዝርግሑ ፍቓድ በቶም ናይቲ ሎካል ጋቨርመንትስ መሃቦም ነተን ምሳና መሻርክትና ዘለዋ ትካላት ብጣዕሚ ነመስግን ማለት እዩ። ስለዚ ሕጂ ሶሉስ ክንዝርግሑ ተዳሊና ዘለና ካብ ሽረ ናብ ሽመልባ ክኸዶ እዮም 130 ኪሎ ሜትር ማለት እዩ። እዚ ኩላቶም ተፃዒኖም ናብኡ ክኸዶ እዮም። ሕጂ እዚ ብናቶም ምትሕባርን ፍቓድ እንተዘይብሉ ነይሩ ኣይምተገብረን። ካልእ ግን ዝኾነ ይኹን ናይ ፋይናንሽል ስምምዓት ሓገዛት ገለ ግን ዋላ ሓደ ነገር የብልናን። እዚ ሙሉእ ብምሉእ ካብ ኤርትራውያን ተኣኪቡ ንኤርትራውያን ዝወሃብ ዘሎ ሓገዝ እዩ ማለት እዩ። ዋላ 5 ቅርሺ ይኹን ዋላ 50 ቅርሺ ይኹን ዋላ 1000 ቅርሺ ዝሃበ ኩሉ ኤርትራዊ በብዓቕሙ ሂቡ ነቲ ኣብ ማዓስከራት ዘሎ ሓዉ ድኾነ ንክሕግዝ ኢሉ ብዘዳለዎ ነገር ዝግበር ዘሎ እዩ ማለት እዩ። ስለዚ ሳ ንፅርቲ ክትከውን መላእ ኣላ ቴድሮስ ወ እንታይ ክምላእ ኣላ ብሓፈሻ ብዘይ ሰናይ ድሌት ናይተን ንሕና ንንቀሳቀሰለን ዘለን ሃገራት ዋላ ሓንቲ ክኸውን ኣይክእልን እዩ። ብሓፈሻ ከዓ ንመን ከነመስግን ንፈቱ እቶም ኣብ እግሪ ናይቲ ቦታ ኮይኖም ዝንቀሳቀሱ ዘለዉ ግብረ ሰናይ ማሕበራት ከሰተ ክጠቕሶም ፀኒሕሎ እሶም እዮም ዝንቀሳቀሱ ዘለዉ። ኣብ ንዓና ኢድና ንእግርናን ኮይኖም ዝንቀሳቀሱ ዘለዉ ኣብዚ ሕጂዋ ንሶም እዮም። ንሕና ብከመይ ዓይነት ሜካኒዝም ንዕኦም ኣሲርና ወይ ከዓ ብከመይ ዓይነት እቲ ናይ ምትሕባር ውዕል ፈሪምና ንኸይድ ንፁርን ትራንስፓረንትን ኣንፀባራቕን ወይ ከዓ ትራንስፓረንት ብዝኾነ መገዲ ኢና ንሰርሖ ዘለና። ከምቲ ዝበሎ ግን ብዘይ ሰናይ ድሌት ናይ ዘና ብዓብኡ ሰናይ ድሌት ናይ ዘና ሃገራት ስለዝኾነ ነቶም ዜጋታትና ዓቂበናልና ኣለዋ። ብሓፈሽኡ ከዓ ከምዚ ዓይነት ሓገዝ ክመፅእ ከሎ ከዓ ንክልቲኡ ፓርቲታት ንዓናን ነቶም ሃገርን ዊንዊን እዩ። ምክንያቱ እዞም ሰባት ግዳያት እንድሕር ኮይኖም ኣብ መሬት ናይቲ ሃገር ስለዝኾነ ንዕኦም ናሰካፊ ስለዝኾነ እዚ ሓገዝ የድሊ እዩ። ስለዚ ናይ ግድን እዮም ክቕበልዎ። ብሓፈሻ ግን ከነመስግን ከዓ ንፈቱ ንክልቲኦም ንመንግስትን ነቶም ግብረሰናይ ማሕበራት ምሳና ኢድኒኢድ ኮይነ ንሰርሓ ዘለዎም ማለት እዩ። ጽቡቕ ከሰተ እምበኣር በዚ ኣጋጣሚ እቶም ክሳብ ሕጂ ነዚ ናትኩም ፃውዒት ሰሚዖም ብዝተፈላለየ መገዲ ሓገዛት ክገብሩ ዝፀንሑ ክሳብ ሕጂ እዚ ዝኣክል ገንዘብ ኣዋፂኦም ኣለው። ከምቲ ዝበልኮ እውን ናይ ምስዳድ ከመይ ገሮም ናይ ክሕግዙ ፀገማት ዝነበሮም እውን ብዙሓት ስለ ዘለው ብሕጂ እውን ሓገዛት ክትቅበሉ ዲኹም ብከመይ መገዲ ኢኹም ክትቅበሉ ምናልባት ፃውዒት ክትገብር ዕድል ክበካ ይቀነለይ። ከምዚ ዝበልኮ እቲ ሕጂ ንኣብነት ብኣሃዛዊ መልክዕ እውን እንታይ ዝበሃል ክኸውን ማለት እዩ። ሕጂ ንኣብነት ኣብ ኢትዮጵያ ዋላ ኣብ ሱዳን እውን ንኣብነት ሕጂ እዘን ንሽሕ ቤተሰብ ተባሂሉ ወይ ከዓ ንሓደ ቤተሰብ ብሽዱሽ ሓሲቡ ዳርጋ ንሽዱሽሽሕ ዝኸውን ናይ ምግቢ ሓገዛት ተባሂሉ ኣሎ። እዚ ኣብ ሱዳን ዳርጋ 6 ዝኾና ማዓስከራት ኣለዋ። ካብዚኣተን ኣብ ክልተ ጥራሕና ንሕና ክንሕግዝ ኢልና ዘለና። ብፍላይ ከዓ ኣብዛ ንእሽተይ ሓንቲ ቅሩብ ሓገዝ ጌርና ኣላ። ብዓብዩ ካ ብታ ሸገራይ ትበሃል ክንሕግዝ ኢልና ኣለና ማለት እዩ። ሲታዊ 20 ዝበሃል ኣለ፣ ወዲ ሸሪፈይ ዝበሃል ኣለ። እዚም ኩሎም እዚ ክንበፅሖ ይከኣልና ዘለና። እዚ ከዓኒ ናይቲ ናይ ምክንያት ምስ ባጀትና ክንከይድ ስለ ዘለና ማለት እዩ። ብፍላይ ንሕና ከዓኒ እቲ ነባሪ ዝኾነ ፍታሕ ዝግበረሉ እዚኦም ኣብ ስደተኛታት ዘለዉ ኣብ ዓዲ ሰላም ተረኪቡ ዝኣቱ ምዃኑ ይርዳኣና እዩ ማለት እዩ ዝዓበየ ነገር።
ግን ከለው አብዙ እንክሳብ ሕጂ ብዝግባ ወን ሀገዛት ክረኩቡ ዘይፀንሑ ብዝግባ ነገራት ክበፅሖም ዘይፀንሐ እዚአን ንሕና ሓንሳብ ከድና ቁሩብ 56,000 ዋላ ኣብታን ማዓስከራታት ኣጥፊኢና እንተደ መፂና ብጣዕሚ ቁሩብ ናይ ቁራቦ ካብቲ ክንገብሮ ዘድልዮም ንዓኣቶም ምዃኑ ክብሪ ይደሊ ማለት እዩ ሕጂ ብዙሕ ብዝተዋፀአ መጠን ከዓኒ እቲ ክንገብሮ ዘለና ንኣብነት ሕጂ ሓንሳብ ወይ ክተሳብ ካብ ዝኸውን ንውሕ ዝበለ ናይ ምሕጋዝ እንታይ ዝበሃል ንገብር ማለት እዩ ክንገብር ይኽእለና ብፍላይ ከዓ ሕጂ ኣብ ኢትዮጵያውን ዓብዪ ተኣፋፊ ኩነታት ኮይኑ ዘሎ ነቶም ካብ ኤርትራ ወፂኦም ኣብ ኢትዮጵያ ኣትዮም ኢትዮጵያ ከዓ ተዓፅዩ ዘሎ እቲ ክንክበለኩም ኣይንኽእልና ተባሂሎም ኣብ ፈቐዱ ቦታታት ዘለዉ ማለት እዩ ኣብ ፈቐዱ ቦታታት ተፋሒሎም ዘለዉ ንዓኣቶም ሕጂ እዚኦም ንብሎም ዘለና ማዓስከራት ዘለዉ ገሊኦም እውን ራሽናት ኣለዎም እዩ ብጣዕሚ ውሑድ ክኸውን ንኽእል ግን ሳስተይ ንገብሮም ኣሎ ዳርጋ ኣብ ኢትዮጵያ ዘለዉ ከባቢ 290 ዝኸውን ብሪ ይወሃቦም ማለት እዩ ኩለን ብተን ጥረ ገንዘብን እቲ ዝወሃቦም እኽልን ምስተተመነ እዚ ከዓ ከባቢ 8.9 ዶላር እዩ ማለት እዩ ክንሪኦ ከለና ማለት እዩ ንወርሒ ዝወሃቦ ዘሎ ሕጂ እሱ ብጣዕሚ ነመስግን ነቲ ሰብ እውን ሒዝዎ ኣሎ እንታይ ዝበሃል ግን ብጣዕሚ ብዙሕ ሓገዝ ከም ዘድልዮ ብዙሕ ተስፋ ከም ዘድልዮ ብዙሕ ነገራት ከም ዘድልዮ በዚ ነገራት ክንጠቅስ ንፈቱ እሱ ከዓኒ ከምዚ ስለ ዝኾነ እዩ ከዓ ንሕና እተን ኣብ ገሊኡ እቲ ነዚ ገንዘብ ፋሓ ምባል ቁሩብ ዶንጊና ከም ዘለና እዩ ንዓና እውን ዝርዳእና ማለት እዩ እሱ ከዓ ቀንዲ መግበር እዩ ኩለን ተን ሳናቲም ዝኣተዋ ተፀብፂበን መፅን ናታተን ብረሲት ተወራሪድና ነቲ ህዝቢ ብምሉእ ብቁልዕ ዝንገረሉ ኦዲት ቲም ከዓ ኦዲት ገይሮም ከዓ ናቶም ሪፖርት ከዓ ነቲ ህዝቢ ዝነግርሉ ኮታሲቲ ተሓታትነትን ግልፅነትን ብዘለዎ መገዲ ንምስራሕ እዩ ማለት እዩ ነዚ ከዓ እተን መሻርክትና እውን እቲ ኣድሚኒስትራቲቭ ኮስት ናተን ገሊኦም ዳርጋ የብሉን ዳርጋ እውን ክትብሎ ትኽእል ኢኻ ነቲ እቲ ኣድሚኒስትራቲቭ ኮስት ማለት እዩ ገሊኡ ከዓ ኣዝዩ ውሑድ ብዝኾነ ኣድሚኒስትራቲቭ ኮስት ማለት እዩ እዮም ነዚ ነገራት እዚ ብዝርግፍዎ ዘሎ ማለት ስለዚ ኣብዚ ብጣዕሚ ተጠንቂቕና ኣብ ምምራፅ ኢና ዘለና ግዜ ወሲድና ንመርፅ ኣለና ምክንያቱ ክሳብ ሕጂ ሰሪሕናየን ዘለና ከዓ ኩላተን ናይ ኤርትራውያን ግብረሰናይ ማሕበራት እየን ካልኦት ዓበይቲ ትካላት እውን ኣለዋ ግን እቲ ናታተን ኣድሚኒስትራቲቭ ኮስት ወይ ከዓ ናይ ምሕደራ ክፍሊት ናተን ብዙሕ ስለዝኾነ ንሕና ከዓ ሳንቲም ዝኣተወትኩ ነቲ ህዝብና ዓብዪ ሓገዝ ክገብር ስለትኽእል ብከምኡ ኢና ንሪኦ ዘለና ማለት ስለዚ ብዝተፈላለየ እቶም ቅድሚ ሕጂ ዝሃብኩም ካልኣይ ግዜ እንተዳ ዓቕምኩም ፈቂዱ ክትህቡ ኣዝዩ ብሉፅ ሓሳብ ኮይኑ ስማዕኒ ነቶም ብዝተፈላለየ መገዲ ክትህዶ ከይሂብ ክትብሉ ፀናሕኩም ከዓ ወይ ከዓ ቅድሚ ሕጂ ሲ ብዝግባእ ፅፉፍ ዝኾነ ፀብፀባይ ኣይተቐበልናን ሞ ሕጂ ከኸምኡ ክኸውን ድኩም ዘለኹም ከዓ ንዓኻትኩም ከዓ ቃልካ ትብልኩም ደሊ ከዓ ብኩለን ንገብረን ሪፖርት ክግበር እዩ ብረሲትን ቁልዕ ብዝኾነ ንህዝቢ ብዘዕግብ መገዲ ክንገብሩ ከዓ ላዕሊ ንታሕቲ ንብል ኣለና ማለት እዩ ስለዚ ሓደራ ይብለኩም እዚ ግዜ እዚ ክሓልፍ እዩ እዚ ከሎ ግን ሓደ ፅቡቅ ዝኾነ ነገር ጌርና ክንሓልፍ እዚ ክንዝክሮ ከለና ፅባሕ ንግሆ ዘኩራዓና ነገር ጌርና ክንሓልፍ ከምዚ ጋጢሙ ኣብ እዝና በፂሕሎ ዝሽግር እዚ እንታይ ገይረ ኢልና ክንሓታ ከለና ነብስና ፅባሕ ንግሆ ዘሕፍረና ዘይኮነሲ ዝግባኣና ጌርና ነርና ኣብዚ ግዜ እዚ ክጋጥም ከሎ ብናትና ሓገዝካ እዝንዝንእዝን ዕንወት ክፍጠር ዝከኣል ዝነበረ ነገር ተሓልዩ ህዝብና እውን ተሓልዩ ክንብል ከኽእለና እዩ ኣብ መጨረሽታ ክብሎ ደለካ እዚኦም ኣብ ማዓስከራት ዘለዉ ኣብታ ናይ ፅባሕ ንግሆ ፍትሓዊት ኤርትራ ንፅበያ ዘለና ነበርቲ ናታ እያ እዚ ኩሉ ኣብ ኤሮጳን ኣሜሪካን ዘሎ ኩሉ ጥቕልል ኣቢሉ ከኣቱ ኣይንፅበይና እዚኦም ሰባት ኣብ ማዓስከራት ዘለዉ ግን ጥቕልል ኣቢሎም ፅባሕ ንግሆ ዝኣቱ ሰባት ኣብ ናፅነት ኮሚ ተገይሩ ሕጂ እውን እቲ ናይ ሃገርና ሽግር ምስተፈትሐ ቀዳሞት ዝኣትዉ እዞም ሰባት እዚኣቶም ስለዚ ኣብታ ናይ ፅባሕ ነበርቲ ኣብ ሃገርና ወይ ከዓ ሬዚደንት ዝኾኑ ኤርትራውያን ኣሕዋትና ንዘርእ ከም ዘለና ተረዲእና ከዓ በዚ ጉዳይ እዚ ክንተሓበር ሓደራ ይብል
ጽቡቕ ከም ዝመስለኒ እቶም ኩሎም ከመይ ገይሮም ክሕግዙ ፀገም ኣጋጥሞም ፀንሐ ኤርትራውያን ነዚ ኣጋጣሚ ፅቡቕ ዝዕግብ መልሲ ረኪቦም ክኾኑ ተስፋ ይገብር። ምክንያቱ ብዙሕ መልእኽትታት ክመፃና ስለ ዝቐነየ ማለት እዩ። ብኡ ምክንያት ኢና ከዓ ንዓኹም ዓዲምናኩም ማለት እዩ። እንታይ ክትገብሩ ፀኒሕኩም? ክንደይ ተዋፅኡ? እንታይ ትገብሩ ኣለኹም? ንመፃእ ኸ እንታይ መደባትኩም? ዕሊልና ኣለና። እቲ ዝነበረና ግዜ እውን ኣብ ምውድኡ ስለዝኾነ ምናልባት ኣይተተንከፈ ንሞ ብጣዕሚ ኣገዳሲ እዩ ትብልዎ ነገር እንድሕር ኣሎ ኮይኑ ናይ መወዳእታ ዓድል ክበኩመ ድሕሪኡ ግን እቲ ዝነበረና መደብ ክንውድ ኢና ማለት እዩ። ፅቡቅ ደጊምና ነዚ ዕድል ብምሃብኩም ክብረኣብ ከምኡ መስትያት ቤትና ብጣዕሚ ነመስግን። እንታይ እዩ ብሓፈሻ ነዚ ዘለናዮ ኩነታት ነዚ ዘለናዮ ናይ ኮሮና ቫይረስ እዋን እዞም ኣብ ደገ ዘለና ከመይ ጌርና ተጠንቂቕና ከም ዘሕለፍናዮ ንፈልጥ ኣለና። እዚ ከዓ ደጊመ ዝዛረቦ ዘለኹ ኣብ ፅላል ናይ ሕክምና ኣብ ፅላል ናይ ውሑስ ሕክምና ኮይና ከመይ ጌርና ተጨኒቕና ነሕልፎ ኣለና ኩላህና ንፈልጦ ነገር እዩ። ነዚ ዘይረኸቡ ኣብ ፈቐዱ በረኻ ማዓስከራት ዘለዉ ህፃናት፣ ደቂ ኣንስትዮ፣ ዓበይቲ ዴታትን ኣቦታትን ናብ ሰንኮፍ ናይ ጥዕና ፀገም ዘለው ህዝብና ኣሕዋትና ኣቦታትና ኣዴታትና ነዚ ከቢድ እዋን ንምሕላፍ ሰብ ዓቕሙ ድኸኣሎ ከበርክት ለበዋና ደጊምና ነመሓላልፍ ንደሊ። ኣብ መብዛሕትኡ ዓድታት ንበል ዳርጋ ኣብ ኩሉ ኤሮፓ ኣብ ኣሜሪካ እውን እዚ ናይ ይኣክል ጽላል ኣሎ። ኣብ ነብሶ ከፍ ከተማ ወኪላት ኣሎ። ስለዚ ብመገዶም እቲ ነቲ ዝሓዝዎ ነገር ናብኡ ክረክብዎ ወይ ከዓ ብመገዶም ክጥርነፍ ክእል እዩ። ንእሽተይ ሓገዝ ድበሃል የለን። ሓንቲ ዶላር፣ ክልተ ዶላር፣ ሓንቲ ዩሮ፣ ክልተ ዩሮ ሓገዝ እዩ። ስለዚ ነቲ ዝዓበየ ስእሊ ርኢና በብወገና ንኣሕዋትና ንሓትናን ክንሕግዝ ዓብይ ነገር ኮይኑ ስለ ዝስምዓኒ ክላበው ይፈቱ። እዚ ነባሪ ፍታሕ ኣይኮነን። እዚ ግዜያዊ ሓገዝ እምበር ነባሪ ፍታሕ ኣይኮነን። ነባሪ ፍታሕ ንህዝብና ነዚ ተሰዲዱ ዘሎ ኣብ ፈቕዶ በረኻ ዘሎ ነባሪ ፍታሕ ሃገሩ ክምለስ ከሎ እታ መሬቱ ዝሃበቶ ኩዒቱ ድዩ ፅህዩ ክበልዕ ከሎ ወይ ከዓ ነታ ፍትሓዊት ኤርትራ ተመሊሱ ካሃንፃን እንታሽሙ ክብላ ንክእል እዚ ተሰዲዱ ኣብ ቀረባ ዘለዎ ሰብ። ስለዚ ደጊመ ዝብል ብዝተኸኣለ መጠን ነዚ ነገር ንክንሓልፍ ኢደ ኢድካ ክንብል ይላቦ። ነዚ ዕድል ስለዝረከብና ከዓ ብሽም ፅላል ይኣክል ወይ ከዓ ብሽም ነዚ ኣወሃሂዱ ዝኸይድ ዘሎ መሳርሕትና ለይትን ቀትርን ግዜኦም ኩሉ ነገሮም ኣወፊዮም ድጓይ ዘለው ሽሞም ኩሎም ክንዝርዝሮም ኣይንኽእልኒ ኢና። ተኸስተውን ሊስት ክህሉ ክእል እዩ ናይ ብዙሓት ፆትናሽ ብጣዕሚ ነመስግን ኢለ ክሓልፍ ይደሊ። ኣብዚ ክንውድእ ኢና ይመስለኒ። ስለዚ ክቡራት ተኸታተልቲ መስትያት ቤትና ከምኡውን ሳተላይት ቴሌቭዥን ኤሪሳት ክሳብ ሕጂ ምሳና ስለ ዝፅናሕኩም ብልቢ ነመስግነኩም። ኣብ ናይ ፅባሕ ወይ ድሕሪ ፅባሕ መደብና ብካልእ መደብ ክንራኸብ ኢና። ንሕጂ ግን ኣብዛዚብና ኣለና። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቀስ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ከፎቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኺ ግና መሰለይ ፍትሒ